ናይ ሎማዓንቲ ሒዝናዮ መፂና ዘለና ሓሳብ ድማ ብዛዕባ ኣብ መንጎ ምንባርን ምህላውን ዘሎ ፍልልይ እዩ ማለት እዩ። ሕራይ እምበኣር ናብኡ ክንኣቱ። ኣቐዲመ ክብለኩም ዝደሊ ግን፣ ኩሉ ነገር ብልብኹም ሰሚዕኹም፣ እቲ ዘድልየኩም እንዳወሰድኩም፣ እቲ ዘየድልየኩም እንዳገደፍኩም ድማ ጽን ኢልኩም ክትሰምዕዎ ተስፋ ይገብር። ሕራይ እምበኣር ክንጅምር መደብና። ኣብ መንጎ ምንባርን ምህላውን ዓቢ ፍልልይ ኣሎ ክብል እንከለኹ፣ ምንባር ምህላው ድዩ ክትብሉኒ ትኽእሉ ኢኹም፣ ግን ከምኡ ኣይኮነን እቲ ሓቂ። ምህላው ማለት ህይወትካ ተጠቀመሉ፣ ግዜኻ ኣቃጽሎ፣ ደቂስካ ወዓል፣ ቁም ነገር ኣይትግበር፣ እዚ ኩሉ ምህላው እዩ። ምንባር ማለት ከዓ ምጽዓር፣ ምቅላስ፣ ግዜኻ ምጥቃም፣ ዕላማኻ ምህራም፣ ብዙሕ ትርጉም ኣለዎ ማለት እዩ። ገለ ገለ ሰባት ከመይ ኣለኹም ምስ ትብሎም፣ ኣለና ይብሉ እዮም። ገለ ገለ ሰባት ከዓ ከመይ ኣለኹም ምስ ትብሎም ንነብር ይብሉ ማለት እዩ። ኣነ ከም ዝርድአኒ ግን ትርጉም ናይ ክልቲኤን ውሑድ ሰብ እምበር ብዙሕ ሰብ ዝፈልጦ ኣይመስለንን። ምኽንያቱ ከምዚ ዝገለጽኩልኩም፣ ምህላው ማለት ዝገበርካ ግበር ማለት እቲ ብህይወት ክትገብሮ ዝግበአካ፣ እቲ ብህይወትካ ክትዓዮ ዝግበአካ ዕዮታት ወላ ኣይትፈጽም፣ ምህላው ኣለኻ። ምንባር ከዓ ካሊእ ማለት እዩ። ኣብ ስራሕ ዕዮ ትወሃቦ ኣሎ ክትሰርሖ ዝግበአካ። ኣብ ምንባር ድማ ክሳብ ብህይወት ዘለኻ ክትገብሮ ዝግበአካ ብዙሕ ነገራት ኣሎ። ናይ ብሓቂ ምንባር ትርጉሙ እንተተረዲእካ ብዛዕባ ነብስኻ መጻኢኻን ክትሓስብ ቢዚ ኢኻ ትኸውን። ግዜ ትበሃል የብልካን። ግዜ የብልካን በቃ። ምንባር ትርጉሙ እንተዘይተረዲእካ ኸዓ ኣይኮነን ዶ ኣብ ነብስኻ ዝተዋሃበካ ዕዮ ክትሰርሕን ከተለልዮንሲ ናይ ሰባት ክትሓስብ ፀሓይ እያ ትዓርበካ። ኦ፣ ክስቶ እንታይ ገይሩ? ኦ፣ ክስቶ ከምዚ ገይሩ፣ ክስቶ ከምዚ ገይራ፣ ክስቶ ከምዚ ገይሩ፣ ክስቶ። እዚ ግን ኣብ መወዳእታ ጥቕሚ ትበሃል ነገር የብሉን ማለት እዩ። እቲ ክስቶ ትብሎ ዘለኻ ዕይኡ ይዓይ ኣሎ። እታ ክስቶ ትብላ ዘለኻ ህይወታ ትገብር ኣላ። ኣብ መወዳእታ ግን ሕቶታት ናይ ህይወትካ ከይመለስካ ትተርፍ ንስኻ ጥራይ ኢኻ። እዚ ማለት ከዓ ኣነ ከም ሮዳስ ምንባር ትርጉሙ እንተተረዲኡኒ፣ መጀመርታ ኣብ ርእሰይ ከቐምጦ ዘለኒ ዘረባ እንታይ እዩ ወይ ነገር ማለት እዩ፣ ኣነ መን እየ? ኢናፍ። ኣነ መን እየ ትብል ሕቶ ኣብ ርእሰይ ከቐምጥ ኣለኒ። ኣብ ዝኾነ ናይ ጉዕዞ ህይወት ክትሕግዘኒ ትኽእል እያ ማለት እዩ። ኣነ መን እየ ትብል ቃል ኣብ ርእስኻ ኮፍ እንተ ደኣ ኣቢልካያ፣ ብዛዕባ ማንም ፍጡር ከማኻ ኣልዒልካ ክትዛረብ ኣይትኽእልን ኢኻ። ምኽንያቱ ኣነ መን እየ ዝብል ሕቶ ክመላለሰካ እዩ። ኣነ መን እየ? ኣነ ንባዕለይ ጽቡቕ መንገዲ ደይ ዝኸይድ ዘለኹ? ኣነ ንባዕለይ ጽቡቕ ተግባር ደይ ዝገብር ዘለኹ? ኣነ ንባዕለይ ንጽህቲ ደይ? ኣነ ንባዕለይሲ መን እየ? ንዓኻ ከልዕለካ እንከለኹ ማለት እዩ። እዛ ኣነ መን እየ ዝብል ቃል እንታይ ማለት እያ መሲልኩም? ብብዙሕ ክትገልጽዋ ትኽእሉ ኢኹም። ኣነ መን እየ? እንታይ ይገብር ኣለኹ? እንታይ እዩ ዕላማይ? ንምንታይ ይነብር ኣለኹ? እዚ ኩሉ ሕቶ ክትምልስ ዘመን ህይወትካ ከማን ኣይኣክልን እዩ። ግን ተግባር ምስ ዝሕወሶ ማለት እዩ። ንስኻ መን ኢኻ እንተ ኢለካ፣ ኣነ ክስቶ እየ፣ ከምዚ ዕላማይ ከምዚ እዩ ናይ ዝበልካኒ ኣይኮነን። ምኽንያቱ ክሳብ ኣብ ተግባር ተውዕሎ ቃልካ ትርጉም የብሉን። ኣብ ምንባር ሓደ ከተስተውዕሎ ዘለካ ነገር ኩሉ ግዜ እቲ ንዓኻ ዝጠቅም ከተለልዮ እዩ። ኣብ ህይወትካ ነቲ ዝደልየካ ክትደልዮ እንከለኻ እዩ ኣዝዩ ጥዑም ማለት እዩ። ንሕና ግን ናብቲ ዝደለናዮ እምበር ናብቲ ዝደለየና ኣይንኸይድን ኢና። እዚ እዩ ከዓ እቲ ዓቢ ክሳራ። ምንባር ማለት ሓደ ዓቢ ፈተና ናይ ህይወት፣ ናይ ርእሲ፣ ናይ ልቢ፣ ኮታ ናይ ኩሉ እዩ። ግን ሓደ ክትገብሮ ዘለካ እንታይ? ተቐባልነት ክህልወካ ጥራይ ዘለዎ። ምኽንያቱ ሓደ ሓደ ግዜ ብዙሕ ዘጋጥመና ነገር ኣሎ። የሰንብደና ማለት እዩ። እቲ ስንባደ ግን ስንባደ ጥራይ ኣይኮነን። ከምዚ ገለ ርኢና ስንብድ ኢልና ሱቕ ንብሎ ንርስዖ ኣይኮነን። እቲ ስንባደ እቲ ኣብቲ ንቕድሜና ዘሎ ጉዕዞ ከማን ከሰናኽለና ይኽእል እዩ። ስለዚ ተቐባልነት ምስ ዝጸንሓና ግን ሕጂ ንኣብነት ኣነ ዝኾነ ኣብ ህይወተይ ማለት እዩ ዝኾነ ነገር ይሰርሕ እሞ ክጅምር እንከለኹ ግን ክኸውን እዩ ወይ ድማ በቃ እዚ ፍሉጥ ነገር ኢለ ተኣማሚነ ከም ዝኾነለይ እንተ ደኣ ክጓዓዝ ጸኒሐ፣ ኩሉ ግዜ እንድሕር ኣስተብሂልኩም ማለት እዩ እቲ ንሓስቦን እቲ ዝኾነልናን በበይኑ እዩ ዝኸውን። ግን እቲ ንስኻ ክትፈልጦ ዝግበአካ ነገር ግን እቲ ዝኸውን ንዓና እዩ፣ ንዓና ዝኸውን ጥራይ እዩ። ስለዚ ዝኾነ ነገር ቅድሚ ምብጋስካ ወይ ቅድሚ ምጅማርካ ክኾነለይ ኢልካ 100% ተኣማሚንካ ተጸኒሕካ እንተዘይኮይኑ ደኣትወካ ስንባደ ኣብ ህይወትካ ብዙሕ ከሰናኽለካ ይኽእል እዩ። ስለዚ ተቐባልነት ክህልወካ ክኽእል ኣለዎ። እንተኾነ ጽቡቕ ንዓይ ጠዓመኒ፣ እንተዘይኮነ ኸዓ ኣይናተይን ስለ ዘይኮነ እዩ ኢልካ ኸዓ ኣብ ርእስኻ ክትእምን ኣለካ ማለት እዩ። ሓደ ሓደ ግዜ ሰባት ቀልጢፎም ኣብ ህይወትና ይኣትዉ እሞ ቀልጢፎም ክርሕቁ ከለዉ እቲ ስምዒት ወይ ድማ እቲ ሓሳብ ብዛዕባኦም ግን ብዙሕ ይጸንሕ እዩ። ግን ግዜ ከም ዝበልዓልካ ኸዓ ክትፈልጥ ኣለካ። ተጎዲእና ዝሓዘናዮ ኩሉ ግዜ ኣብ ተዘክሮታትና እዩ ዝነብር። ከመይ ጌርና ንርስዖ ኸዓ ካብዚ ዝኸፍእ እውን ኣሎ ኢልካ ተመስገን ኢልካ ምሕላፍካ ክትክእሎ ኣለካ። ምኽንያቱ ሓደ ሰብ ዝኾነ ነገር እንከጋጥሞ እንከሎ በቃ እቲ ዝኸበደ ናቱ ኮይኑ እዩ ዝስምዖ። ግን ካብኡ ዝኸበደ ነገራት ከም ዘሎ ኸዓ ክትፈልጥ ኣለካ ማለት እዩ። ኣብ ጉዕዞ ምንባር ንኸይትወድቕ ዘይኮንካ ወዲቕካ ምትሳእ ከይትስእን ፍራሕ እምበር ዘይወድቕ ኣምላኽ እምበር ሰብ የለን። ስለዚ እቲ ፍርሒ ቅድሚ ምውዳቕካ ከየጥቅዓካ መታን ክትጥንቀቕ ይግበአካ ማለት እዩ። ምንፋርካ ወይ ምውዳቕካ ከፍርሐካ የብሉን። እቲ ከፍርሐካ ዘለዎ ከዋኽብቲ ምርካብ ከይትስእን ጥራይ እዩ። እዚ ኩሉ ነጢርካ፣ እዚ ኩሉ ወዲቕካ። ስለዚ ተስፋ ይሃልኻ። ኣብ ምንባር ድማ ጎይኻ ጎይኻ ትዕንቀፎ ዘይኮነ፣ ጎይኻ ጎይኻ መወዳእታ ከይትስእነሉ ጥራይ ኣጸቢቕካ ሕሰብ። እቲ ኣነ ዝገርመኒ ኣብ ምንባርና ማለት እዩ፣ እቲ ንዓና ዝተባህለ ነገር ንዓና ይደሊ፣ ንሕና ኸዓ ካልእ ንደሊ። ኣብ መወዳእታ ግን እቲ ንሕና ንደልዮ ዘይኮነ እቲ ንዓና ዝግበአና ኢና ንወስድ። ስለዚ ዝሓሰብክዎ ዘይኮነለይ፣ ከምዚ ዘይኮነለይ ገለመታት ኢልካ ምምራር ነብስኻ መሳይ ኮይኑ ዝስምዐኒ ማለት እዩ። ኣብቲ ናይ ምንባር ግዜ ተጎዲእኻ ልብኻ ጥራይ ዝስበር ይመስለካ ይኸውን። ርእስኻ እውን ሓደ ሓደ ግዜ ጅማት ይበትኽ እዩ። እዚ ማለተይ ከዓ ከምዚ ሓደ ሓደ ሰባት ኣለዉ ሓንሳብ ብዝረኣይዎ ኣሉታዊ ነገር ኩሉ ኣሉታ ኮይኑ ይረኣዮም እዩ ማለት እዩ። ኣሉታዊ ነገራት ከዓ ካብ ልቢ ዘይኮነ ካብ ርእሲ እዩ ዝምንጩ። ሓደ ነገር ግን ክትርድኦ ዘለካ ኣብ ህይወትካ ዝስራሕ ዘጋጥም ዘበለ ነገራት ኩሉ ብምኽንያት እዩ። እመኑኒ፣ ኢቭን ሓደ ሰብ ኣብ ህይወትና ሓንቲ ትምህርቲ ክምህረና ኢሉ ይመጽእ እሞ ምስ ተማሃርና ይኸይድ እዩ። ኣይገርመኩምን? እዚ ከዓ ኩሉ ኣብ ህይወትና ብምኽንያት ከም ዘጋጥም ምስክር እዩ። ሽዑ ግን እቲ ንዓና ምግዳፎም ወይ ምግዳፉ እቲ ሰብ ዘይኮነ እቲ ዓይነት ኣገዳድፋ እዩ ኣብ ርእስና ዝተርፍ። እዚ ከዓ በቲ ዝተምሃርናዮ ትምህርቲ ካብቲ ሰብ እቲ ክንሽፍኖ ንኽእል ኢና። ሓደ ሓደ ድማ ዘይንፈልጦ ነገራት ኣሪኦምና ወይ ድማ ኣጉሪሖምና ዝኸዱ ሰባት ኣለዉ። ነዚኦም ግን ንሕና ብምኻዶም ነምርሮም፣ ነቲ ዝመሃሩና ግን ኣይንዝክሮን ኢና። ስለዚ ከነስተውዕል ይግበአና ማለት እዩ። ኩሉ ግዜ እቲ ዝጠራጠር ሰብ እቲ ዓብ ሕልሚ ዘለዎን ልቡ ዝተሰብረን እዩ ወይ ድማ ዝሰንበደ። ነቲ ዓብ ሕልሚ መሓልም በቃ ነቲ ሕልሙስ በቃ ሕጂ ከዓ መሊሱ ከይጉዳእ ኢሉ ብፍርሒ ፀቒጥዎ ዝተርፍ ሰብ እዩ ማለት እዩ። ኩሉ ግዜ፣ ንሕና ሰባት ማለት እዩ ውፅኢት ናይቶም ዘፍረሱናን ዝሃነፁናን ኢና። ብዙሕ ኢና ከዓ ንምሃር። ነቶም ኣብ ምንባር፣ ትርጉም ምንባር ተረዲኦም፣ እንዳተጓዓዙን እንዳፀዓሩን ኣብ ብፀልማት እንዳተጓዓዙ ግን ከዓ ብናይ ተስፍኦም መብራህቲ ዝሓልፍዎ ኣብ መወዳእታ ብርሃን ከይረኣዩ ፈፂሞም ኣይተርፉን እዮም። ክፉእ ዝገብር ኢዱ ዝረክብ ካብ ኮነ ኣብ ህይወቱ ዝፅዕር ንፅቡቕ ነገር ዳ እሞ ከመይ ገይሩ ፍረ ፃዕሩ ዘይረክብ? ይረክብ እምበር። ስለዚ፣ በዚ ክትጠራጠሩ የብልኩም። ንስኹም ጥራይ ትርጉም ምንባር ተረዲእኹም እቲ፣ ምፅዓር ኣብ ምንባር ከም ዘሎ፣ ምቅላስ ኣብ ምንባር ከም ዘሎ ፈሊጥኩም ምጉዓዝ እዩ ተገዳሲ ማለት እዩ። ኣብ ህይወት ከምቲ ሰላም ዘሎ ቻው እውን ኣሎ። ተቐቢልካ ምንባር ጥራይ ከምቲ፣ ከም ዘሎ ከም ዝኸይድ ኣሚንካ ምንባር፣ ከምቲ ፅቡቕ ሕማቕ ከም ዘሎ ኣሚንካ ምንባር፣ ከምቲ ምቁር ዕረ ከም ዘሎ፣ ፈሊጥካ ምስ ትነብር ከመይ ኣለኻ እንተተባሂልካ ይነብር ኣለኹ ከም ትብል ርግፀኛ እየ ማለት እዩ። ብጣዕሚ ኢና ነመስግነኩም። ብዝመፅእ ድማ ብኻልእ ሓድሽ ኣርእስቲ ክሳብ ንራኸብ ሰሰናዩ።